መጽሐፍ ምሳሌ ምዕራፍ 22 ጽቡቕ ስም ካብ ብዙሕ ሃብቲ ይሕረ ሞገስ ከኣ ካብ ብሩርን ወርቅን ይበልጽ ሃብታምን ድኻን ይራኸቡ ንኹላቶም ዝገበሮም እግዚአብሔር እዩ ኣስተውዓሊ ሰብሲ እከይርኢ እሞ ይሕባእ ገርህታት ግና ህሩግ ይብሉ እሞ ብኡ ይጉድኡ ዓስቢ ትሕትናን ፍርሃት እግዚአብሔርን ሃብትን ክብረትን ህይወትን እዩ እሾኹን መፈንጥራን ኣብ መገዲ እቲ ቐናን እዩ እትን ነፍሱ ዝሕልዋ ካብኡ ይርሕቕ ንቖልዓ እታ ዝኸደላ ዝግብኦ መገዲ ኣላ ምዶ እሞ ምስ ኣረገ ካብኣ ኣይከግልስን እዩ ንድኻ ሃብታም ይገዝኦ ተለቃሐ ኸኣ ባርያ እቲ ዘለቅሖ እዩ እቲ ኣበሳ ዝዘርእ መከራ ይዓጽድ ብሸቦት ቁጥዓኡ ይጠፍእ እቲ ርሕርሕ ቆላሕታ ዘለዎ ንድኻ ካብ እንጌራኡ ይህቦ እሞ ይባረኽ ንመላገጺ ሰጎጎ እሞ ቆየቓ ክወፅእ እዩ በኣስን ጸርፍን ከኣ ክውዳእ እዩ እቲ ንጽህና ልቢ ዝፈቱ እሞ ጸጋ ኣብ ከናፍሩ ዘለዎ ፈታዊኡ ንጉስ እዩ ኣዒንቲ እግዚአብሔር ንጥበብ ይከናኸንኣ ንሱ ግና እቲ ጠላሚ ይግልብጦ ሓካይ ኣብ ወጻኢ ኣንበሳ ኣሎ ኣብ ማእከል ኣደባባይ እቕተል ኸውን እየ ይብል ኣፍ ኣመንዝራ ሰበይቲ ዓሚቕ ጉድጓድ እዩ እግዚአብሔር እተቖጥዖ ሰብ ኣብኣ ይወድቕ ንልቢ ቈልዓ ዕሽነት ተቖራኒዎ ኣሎ ሸቦት መቕጻዕቲ ግና ካብኡ የርሕቖ ንድኻ ዝቖጥዖ ይህብትሞ ንሃብታም ዝሂቦ ኣብ ስእነት ጥራይ የብጽሖ ኣብ ውሽጥኻ እንተ ኣርነብካየን ኩላተን ኣብ ከናፍርካ እንተ ኣለዋስ ጥዑም እዩ እሞ ዝንኻ ጽሎ ቃላት ጠየባን ከኣ ስማዕ ብልብኻ ናብ ፍልጠተ ያቕልብ እምንትኻ ብእግዚአብሔር ምእንቲ ኸውንሲ ኣነ ሎሚ ንኣኻ እወ ንኣኻ ምሂረካ ነቶም ዝልእኩኻ ቃላት ሓቂ ምእንቲ ክትመልስ ርግጽ ነገርን ቃላት ሓቅን ምእንቲ ኸፍልጠካ ኢለስ ድሮ ዶ ናይ ምኽርን ናይ ፍልጠትን ብሉጽ ነገር ኣይጽሓፍኩልካን እየ እግዚአብሔር ክማጎተሎም ነቶም ገፈፍቶም ከኣ ህይወቶም ክገፎም እዩ እሞ ነቲ ድኻ ስለ ዝኾነ ኣይትግፈፎ ንሽጉር ድማ ኣብ ደገ ኣይተጥቅዓዮ መገዱ ምእንቲ ኸይትመሃር እሞ ንነፍስኻ ኸይትፈንጥረላ ምስ ኰራይ ሰብ ኣይትመሓዞ ምስ ትቈጥዐ ኸኣ ኣይትኺድ ካብቶም ኣሕሊፎም ዝህቡ ንዕዳ ዝወሓሱ ኣይትኹን ምፍዳይ እንተሰኣንካስ ስለምንታይ እዩ መንጸፍካ ካብ ትሕቴኻ ዝውሰድ ኣቦታትካ ዝቖምዎ ናይ ቀደም ደረት ኣይተዝብል ኣብ ዕዩኡ ፈጣን ዝኾነ ሰብዶ ርኢኻ ትፈልጥ ንሱ ኣብ ቅድሚ ነገስታት እዩ ዝቐውም ኣብ ቅድሚ ታሕተዎት ሰባት ኣይቀውምን